ኣብታ ሳልሳይ ክፍለ ዘመን ኣብ ምፍጻሙ ሓደ ማርቆስ ዝበሃል ህያዋይ ክርስቲያን ኣብ ሰሜናዊ ክፋል ግብፂ ናይ ዝርከባ ክልተ ኣውራጃታት ኣመሓዳሪ ነበረ። ንሱ ሓንትን እንኮን ዝኾነት ድሜና እትበሃል ምልክዕትን ምጭውትን ጓል ነበረቶ። በዓልቲ ቤት ማርቆስ ድሜና ጓሉ ገና ህፃንን ከላ ስለ ዝሞተት ጓል 3 ዓመት ምስ ኮነት ናብ ቤተ ክርስቲያን ወሲዱ ናይቲ ኣውራጃን ዝነበረ ጳጳስ እግዚኣብሄርን ከባርኻን ኣብ ዕቕብኡ ክሕልዋን ምፅዋት ሃባ። እቶም ኣቦ ድማ ከይፅምዋ ብምባል ኣብቲ ከባቢ ዝነበረ 40 ህፃናት ደናግል ኣምፂኦም ብሓንሳብ ከምህርዎን ጀመሩ። በዚ ድማ ካብ ህፃንነታ ኣትሒዛ ኣብ ናይ ብሕቲ ክፍላ ምፅላይን ቅዱሳት መፅሓፍቲ ምንባብን ትፈቱ ነበረት። ቅድስት ድሜና 12 ዓመት ምስ ኮነት ኣቦኣ ንሓደ ወዲ ንጉስ ከምርዕዋ እኳ እንተደለየ ንሳ ግና መርዓት ክርስቶስ ንምዃን ብድንግልና ክትነብር ከም እትደሊ ነገረቶ። ንሳ እንኮ ጓሉ ስለ ዝኾነት ምስኡ ኣብ ቤቱ ክትነብር ተማህፀና። ንሳ ግና ካብ ዓለምን ፈተናን ርሒቓ ምስ ኣሕዋታ ደናግል ክትነብረሉ እትኽእል ስፍራ ንኽሰርሓላ ስለ ዝለመነቶ ሰፊሕ ቀፅሪ ዘለዎ በዓል 3 ደርብን ርሻንን ምስ ጀርዲኑ ሰሪሓላ እሞ እመምኔት ብምዃን ኣብኡ ሂወት ምንኩስና ጀመረት። ዝያዳ ኩለን ኣሕዋታ ኣብ ናይ ብሕታ ክፍሊ ተዓፅያ ብፆምን ጸሎትን ተወሲና ትነብር ነበረት። ኣረማዊ ንጉስ ዲቅልጥያኖስ ንብፆትን ኣጵሎንን ኣርጤመስን ምምላኽ ንዝኣበዩ ህዝበ ክርስቲያን ምእሳርን ምቕታልን ኣብ ዝጀመረሉ እዋን ኣባ ማርቆስ ኣብ ቅድሚ ጣዖታት ክንብርከኽን ዕጣን ክዕጥንን ስለ ዝሓተተ መጀመርታ ኣበየ። እንተኾነ ግን እንተዘይኣመንካ ንጓልካ ምስተን ምስኣ ዘለዎ 40 ደናግል ክንስይፈን ኢና ምስ በልዎ ምእንቲ ጓሉ ክብል ንጣዖታት ክዓጥን ፈቃደኛ ኮነ። ክዓጥን ፈቃደኛ ኮነ። ነዚ ዘሕዝን ዜና ዝሰምዐት ጓሉ ሰማዕቲ ቅድስት ድሜና ኣዝያ ሓዘነት። ቀልጢፋ ካብ ገዳማ ብምውፃእ ናብ ኣቦኣ ከደት እሞ እንታይ ብዛዕባኻ ሰማዕኩ? ንፈጣሪኻ ንእግዚኣብሔር ምሓድካን ንብኢድ ተሰርሑ ጣዖታት ምምላኽካን ካብ ምስማዕ ሞትካ ምስማዕ ምሓሸኒ ነይሩ። ከመይ ኢልካ ነቲ ብኢድ ዝተሰርሐ ስፍራ ሰይጣን ዝኾነ ጣዖት ሰገድካ? ኣቦየ ኩሉ እቲ ዝገበርካዮ ዘሕንኽን ዘሕፍርን እዩ። እንተ ደኣ በዚ ዘለኻዮ ክሒደ ፀኒዕካ ንጣዖታት ብምኽሓድካ ናብ ኣምላኽ እንተዘይተመሊስካ ኣቦይ ኣይኮንካን፣ ኣነ እውን ጓልካ ኣይኮንኩን። ካብ ኣረሚ ኮንካ ኣብ ሲኦል ኣቦይ ካብ ኣረሚ ኮንካ ኣብ ሲኦል ካብ ሰይጣን ዘለኣለም ምሟት ብስም ክርስቶስ ብሰማዕትነት ሓሊፍካ ንዘለኣለም ኣብ መንግስተ ሰማይ ምስ ክርስቶስ ምንባር እዩ ዝሕሸካ ኢላ ናብ ገዳማ ተመልሰት። ኣባ ማርቆስ በቃላታ ልቡ ተተንከፈ። ኣምሪሩ ብንስሓ እናበኸየ ድማ ኣነ ሓጢኣተኛ እየ፣ ኣነ ኣብዞም ስራሓት ሰብ ዝኾኑ ጣዖታት ምምላኸይን ኣብ ስፍራ ሰይጣን ምስጋደይን ኣዝየ ተጋገኹ። ኦ ምስጉን ዝኾንካ እግዚኣብሄር ነዚ ከስተውዕልን ካብ ማዕሙቕ ሓጢኣት ነዛ ሰዓት እዚኣ ዝፈቐድካለይ የመስግነካ ኣለኹ። ኣብዛ ሰዓት እዚኣ ኣነ ሰማያዊ ተስፋ ኣሎኒ። ኣነ ብስም ጎይታይን ኣምላኸይን ኢየሱስ ክርስቶስ ክመውት እየ፣ ምስኡ እውን ክኸውን እየ፣ ዘለኣለም ምስኡ ክነብር እየ በለ። ብድሕሪ እዚ ብቐጥታ ናብ ኣንጾኪያ ብምኻድ ንከሓዲ ዲቅልጥያኖስ ፈጣሪ ሰማይን ምድርን ብዝኾነ እግዚኣብሄር ምምላኽ ገዲፍካስ ከመይ ኢልካ ንፀማማትን ዓባሳትን ስፍራ ኣጋንንትን ንዝኾኑ ብእምንን ዕንጨይትን ዝተሰርሑ ጣዖታት እተምልኽ? ስም ኢየሱስ ሰናይ ዝኾነ ስም እዩ። ህያው ዝኾነ ስም ጎይታና ኢየሱስ ክርስቶስ ተመስገነ ይኹን በሎ። ኣባ ማርቆስ ገጹ ብትእምርተ መስቀል ድሕሪ ምምዕታብ ኣብ ቅድሚ ኩሉ ህዝቢ ብዓውታ ኣነ ብኣብ ብወልድ መንፈስ ቅዱስ ሓደ ኣምላክ ኣምን በለ። ንጉስ ዲቅልጥያኖስ ከዓ ኣነ ዕርክነትና ክሕሉ ብዙሕ ተጋደልኩ፣ ንስኻ ግና ኣብ ቅድሚ ኩሉ ህዝበይ ኣዋርድካኒ፣ ኩሉ ህዝበይ ከዓ ከም ጸላእየይ ጸልአካ፣ ከምቲ ሕማቅ ጌርካ ዘዋርድካኒ ከዋርደካ እየ ኢሉ ብምፍራሕ ቀልጢፉ ክጠዓስን ተመሊሱ ኣብ ቅድሚ ጣዖታትን ክንብርከኽን ዳግማይ ዕድል ሃቦ። ኣባ ማርቆስ ግን ኣብ ሰማይን ምድርን ብጀካ ሓደ ኢየሱስ ክርስቶስ ካልእ ኣምላኽ የልቦን ብስሙ እውን ክመውት እየ ብምባል ኣበየ። ንጉስ ዲቅልጥያኖስ ንማርቆስ ክስይፍዎ ኣዘዞሞ። ኣብ ኣንጾኪያ ኣብ መጀመርታ 4ይ ክፍለ ዘመን ሰማዕትነት ተቐበለ። ኣሜን። ሰማዕትነት ተቐበለሉ ዕለት ድማ 5 ሰነ ኣብ ቅድስት ቤተ ክርስቲያን ዘለኣለም ተዘኪሩ ይነብር። ንጉስ ዲቅልጥያኖስ ማርቆስ ዓርኩ ንጣዖታት ንኸድሕን ናብ ኣምልኾ ኢየሱስ ክርስቶስ ክምለስን ቀንዲ ምክንያት ዝኾነሉ
ጓሉ ሰማዕት ቅድስት ድምያና ምዃና ምስ ፈለጠ ንሓደ ካብ መኳንንቱ ክብርን ሃብትን ብምሃብ ንጣዖታትና ከተምልኽን ዕጣን ክትዓጥንን ኣእምና። እንተ ኣቤትካ ግና ኣጋፍዓያ ንኩሎም ክርስቲያን ኣብነታውያን ክትከውን ንዓዓ ምስኣን ዘለዋ 4 ደናግልን ሰይፈን ብምባል ናብ ሰማዕት ቅድስት ድምያና 40 ሰማዕታ ደናግል ሰዓብታ ዝነበርኦ ገዳም 100 ሰራዊቱ ኣሰኒዩ ሰደዶም። ሰማዕት ቅድስት ድምያና እቲ መኮነን ምስ ሰራዊቱ ኣብ ጥቓ ገዳም ምስ ረኣየት ናብ እግዚኣብሄር ክሳዕ መወዳእታ ሂወታ ጽንዓት ሃይማኖታን ክህባ ድሕሪ ምልማን ነተን 40 ደናግል ምእንቲ ክርስቶስ ክትሞታ ፍቓድነታት እንተኮንክን ኣብዚ ምሳይ ጽንሓ እንተዘይክኢልክን ግና ካብ ሕጂ ብኣግኡ ህደማ በለተን። እተን 40 ደናግል ግና ብፍቕሪ ክርስቶስ ዝተማረኻ እናበኸያ ንሕና ንዓለም ንዕቕና ኣብዚ ገዳም እዚ ክንነብር ቀንዲ ምኽንያት ዝኾነና ንስኺ ኢኺ። ስለዚ ካብዚ ናብ እንኸዶ የብልናን ምሳኺ ብስም ክርስቶስ ክንመውት ድልዋት ኢና በለ። ኣሜን። ብድሕሪዚ እቲ መኮንን ናብ ገዳም ኣትዩ ኣነ ብንጉስ ዲዮቅልጥያኖስን ዝተላእኩ እየ ብቓላቱን ኣምላኽነቱን ከተምልኺ እዝዘካ ኣለኹ ነዚ እንተፈፂምክ ድማ ዝደለኽዮ ክህበኪ እየ ብምባል መልእኽቲ ንጉስ ዲዮቅልጥያኖስ ነገራ። ሰማዕት ቅድስት ድምያና ድማ ብትብዓት ብጀካ እቲ ሓቀኛ ሓደ ኣምላኽ ኣብ ወልድ መንፈስ ቅዱስ ዓለም ዝፈጠረ መጀመርታን መወዳእታን ዘይብሉ ኩሉ ዝፈልጥን ኣብ ኩሉ ዝርከብን ንኩሉ ብሓቂ ዝፈርድን ካልእ ኣምላኽ የልቦን እንተ ኣነሞ ጎይታዬን መድሓኒየን ኣምላኸይን ዝኾነ ኢየሱስ ክርስቶስ ሰናይ ዝኾነ ኣቦን መንፈስ ቅዱስን ንቅድስቲ ስላሴ ኣኣምን ንዕኡ እምስክር ኣብ ስሙ ፀኒዐ እመውት ንዘለኣለም ምስኡ እነብር በለቶ። ብመልሲ ሰማዕት ቅድስት ድምያና ዝተቆጥዐ መኮነን ሰራዊቱ ብዝተፈላለዩ ኣዝዮም መረርትን ኣሰቃቅትን ዝኾኑ ግፍዕታት ከሳቂይዋ ኣዘዘ። በዚ ድማ ብዙሓት ብኣምላከ ሰማዕት ድምያና ኣመኑን ኣክሊል ሰማዕትነት ተቐበሉን። ኣሜን። ድሕሪ ብዙሕ ስቃይን ግፍዕን ጎይታና መድሓኒና ኢየሱስ ክርስቶስ ምስ ወላዲቱ ቅድስት ድንግል ማርያም ቅዱሳን መላእኽትን ብኽብሪ ካብ ሰማይ ወሪዱ እቲ ዘዳልወላ ኣክሊል ክብሪ ገሊፁ ኣፀናኒዑ ቃል ኪዳን ኣተወላ። ንዓዓ ከሳቅዩ ዝደኸሙ ዝበዝሑ ሰራዊት ነዚ ብምርኣዮም ኣብ ኣምላኽ ሰማዕት ቅድስት ድምያና ብምእማንን ኩሉ እቲ ዝፅዕርዎ ዘለው ከንቱ ምዃኑን ነቲ መኮነን ነገርዎ። እቲ መኮነን በዚ ተቆጢዑ ብሰማዕት ቅድስት ድምያና ነተን 40 ደናግልን ሰዓብታን ካልኦት ብኣምላኽ ሰማዕት ቅድስት ድምያናን ዝኣምኑ 4,000 ዝኣኽሉ ምእመናን ክስየፉ ኣዘዘ። ብዕለተ 13 ጥሪ ድማ ኣክሊለ ሰማዕት ተቐበሉ። ሰማዕት ቅድስት ድምያና 3 ሰማያውያን ኣክሊል ማለት ናይ ድንግልና ናይ ትዕግስትን ሰማዕትነትን ኣክሊላት ተቐበለት። ጸሎታን በረኸታን ናይ ሰማዕት ቅድስት ድምያና ምስ ኩላትና ህዝበ ክርስቲያን ይኹን። 4 ሰማዕቲ ደናግል 40 ሰማዕቲ ደናግል ደቃን ምስ ኩላትና ህዝበ ክርስቲያን ይኹን። ሓፂር ትዕዝብቲ መግለፅን ገዳመ ድምያና ዳግማይ ካብ ዝምስረት 3 ዓመት ዝገበረ ገዳም ቅድስት ድምያና ቅድስቲ ኢለኒ ንግስቲ ኣደ ንጉስ ቆስጠንጢያኖስ ዝሰረሓቶ ቦታ ከም ዘሎ ዝፍለጥ እዩ። ኣብዚ ግዜ እዚ 171 መነኮሳት ደቂ ኣንስትዮ ኣለዋ። ጠቕላላ ኣብዚ ገዳም ዝፈርያ መነኮሳት ደቂ ኣንስትዮ 194 ኮይነን ካብዚአን 9 ኤርትራውያን እየን። እዘን ኤርትራውያን ኣዴታት ሓንቲ ገዳም እንዳ ኣቦና፣ ሓንቲ ገዳም ደብረ ሲና፣ ሓንቲ ገዳም እንዳ ኣቡነ ቡፃምላክ፣ ሓንቲ ገዳም ኣብ ሃገር ኤውሮጳ፣ ሓንቲ ገዳም ኣብ ሃገር ኢትዮጵያ፣ 2 ገዳም ቅድስት ድምያና ብዝመስረታ ኣብ ሃገር ኤርትራ፣ ሓንቲ ገዳም ማለት ኣብ ግብፂ ቅድስት ድምያና፣ ሓንቲ ኣብ መንበረ ፓትርያርክ ኤርትራ ብመንፈሳዊ ኣገልግሎት ተፀሚደን እንዳሰርሓ ይርከባ ኣለዋ። ሂወት ወይ ናብራ ናይዚ ቅዱስ ገዳም ቅድስት ድምያና ኣብ ሕርሻን ምፍረን እንስሳን ስራሕትን ኢድን ዝተመርኮሰ እዩ። ገዳም ቅድስት ድምያና ካብ ርእሲ ከተማ ግብፂ ማለት ካይሮ ንወገን ምብራቅ 750 ኪሎ ሜትር ርሒቓ ተደኮነት ናይ ደቂ ኣንስትዮ ገዳም እያ። ኣሜን። ስብሐት ለእግዚአብሔር ወላዲቱ ድንግል ለመስቀሉ ክቡር ኣሜን። በረከትና ሬታ ቅድስት ድምያና ምስ 40 ደናግላ ምስ ኩላትና ህዝበ ክርስቲያን ይኹን። ኣሜን አሜን።
ኣብ ሰማይ እትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ሓደገልና ካብ ክፉ ኣድሕነና እምበር ኣብ ፈተነ ኣይተእትወና መንግስትን ሓይልን ክብርን ንዘለኣለም ናትካ ይሙ ኣሜን። በሰላም ቅዱስ ገብርኤል መልአክ እግዝእትየ ማርያም በናይ ቅዱስ ገብርኤል መልአክ ቃል ሰላምታ ሰላም ለካ ኣለኹ ብሕልና ድንግል ክስካኹን ድንግል ኢኺ ኣደ እግዚአብሔር ጻወት ቤታ ሰራዊት ሰላም ለካ ኣለኹ ንስኻ ካብ ኣንስቲ ብርክቲ ኢኺ ፍረ ከርስኽውን ብሩኽ እዩ ኦ ጸጋ ልዑል እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ሰሪልና ናብ ፍቁር ወድኻ ኢየሱስ ክርስቶስ መንታና ጸልኺ ምሕረት ለምንናን ኣሟልድልናን ኣሜን ኣሜን። ስብሐት ለእግዚአብሔር ድንግል መስቀሉ ክቡር ኣሜን።